تكيون دارغا ردايو دخنات فريتو كابقول عناتو تحيزو زيا غزولي زيا وسخلي الى يفلطن ابسراحون خندرا داي يخونا نمبر نونو يحجزن نيريو ما يمص انጨቴ አሪ አውሑ ንዕዳጋ ተሸኪሙ ይወስደለን ይመልሰለን ረዳይ ዝገበራ ዳርጋ ይገብር ኣብ ትምርቱውን ክንድረዳይ ነበር ክፍልታት እንዳደረባ ይሰግርን ዝሽለመሉ እዋንውን አይነበረን ግን ክፍላይ ይደግምን ኣብ ክፍሉ ካብ ዝርከቡ ንፋዓት ተምሃሮ እዩ ዝቁጻር ኩልሻ ናብ ትምርቲ ዶንጉ ይዛቲ ረዳይ 50 ክፍልና ተማሃረን ተሎ ገና ቀዳማይ ክፍሊ መሃር ነይሩ ረዳይ ኣብት እንዳህንዳይ መምር ክሳዕ ዝኣቱ ክልቲዮም በሓባር ንመምሃር ኣዕሪ ጽጉም ነይሩ ተኬ ደፍተር ቢሮ ብዙሕ ግዜ ይስን ካብ ዕርኽቱ እንዳለመነ ይጥቀም ነይሩ ግድድ እንትብለውን ናብ ረዳይ ሓው ጥግዒሉ ዋ አንታ ረዳይ ሃም ግዛ አንዶ ግበረኒ መምሃር እኮ ሲና خاو كله توم ناي مورال ممهرنا نمورال ممهر زخون فولي دفتر انت زيفرينا زنعقنا يومنا مسلم انتاتو بطري انتو بطري من كران اركيو بلنا باي يبلو انقلالي حقوال انقلالي نقاقيدو زرخوا قنطار كنزب تلياتو يهبو نرد احاو كامتن لعلي زخبرو كم زحاليل زلو نقر بمولو كوان دحريج كم زيولي فلت ابتمرتوون يحقزو يردوم انت بدل انت قاقين تلو እንኳን ይኸውቀው አምሩካ ጻሪፉ አይፈልጠን ቀሰብሊ መخرب ረዳይ ዝብሎ ቃል አባይታይን ጠዋ ማለት ዘበቲም ከሁሉም መሐዋቱ አንቃጽ ዝባል ግን ተከይ ነይሩ ካብቁልዕቱ ትሒዙ ከገብራ ዝደሊ ነገር እንተገብራ ይዓርፍን ነዚ ትምልከትኒ ስላዘዘንተዋ ተከይ ወዲ 6 ዓመት እንተሎ ዝገብራ ነገር ነይራ ረዳይ እንጨት ኻሪ ደፍተሩ መጽሐፉን ቢሮውን ኣብ ገዙ ገድፉ ይኸይድ تكي ردا يوغز اخوينو انت صافيريو سلازنبرم فين نبيللو ناتي مصحف اوصيو بتبيرو غيرو خچغور يجمر اني سلاس غدف اتا غانين يلن طف يبلو تكي جن نزا موقعتو تشكيمو مچغاري قصل تلعلن غرف بلن يحدغو غدف مسبلو እንደገና መልሱነታ መጽሐፍን ቢሮን ወሲዱ مچغاري قصل اني سلاس معانطن حرر يلن اي انت بدهاني على مبوي ابرس دخلنا تيسخمي زلغانين قلعه هبخاني الى موقع غديفن زبعوا الى نبخام مصحفن بيرون شو بيلو ناب دغافوت يبكي النسلاس وصين طبيرن كسازاتو بخياتا يقارص نير بدحريا جن زياده خوس دايلونن خيف قدم سخونا قال الى يفلطن اب دغ مسغورابتن مسارختن زنبره زمدناون نايزي نصبراقيم بزي خونه ነገር ንሳይ ባስን حلنا زي بلو قف انت قاتمو جن كم رداي يصرون بوكو يزول يباس ادميو خاو رداي ناسمبر اكلاتو خاوي تنكر توايسو اطقع انبر تطقعي قوزاتي يفلتن توايسو انتمسق اناي سلاس تقبلن قطقط يبلوهم جن اي سمعون بدخلنتنن نسب مولادن زقات من سقم اكافي انت اربا وين تبخ انت ريون جن نوسا يقورولن تمليسو مسنونا بخيات يزاتهم دخاود دخايلو تحتنا تسمع ويفلتن نبسب قوم بس يبلن دخنتو اي حزنون نير مالت كنا يكونن عر يحزنو يسمعهم معاز كوننا خابزنا برازن لاقيلون يحسب ردا حاو دغافي مسرخبم تكيون بمطنو صقمو خقللو لجمر رداينا بعلو شخم خابت غزا كامل حليفهم نايت ممر ارغيت خداننا امص نحاوي خدنو ندفتر نمصحفو زتيلو اتممر زهاو غزو قطو نتكيوني لكمو تبلص ناب تمرت مساعه وسدما نتبلصوني لكمو ابلعليو بعلون كم تردا حوز غبراز نبرم حدا ነገራትና ሰረሐ መጠነኛ አቶት ይረክብ ይነሩ እዚ ሁሉ ተደማሚሩ ንሱ ዝተማረ ለኾነታት ካብ ናይ ረዳይ ዝሐሸይ ነሩ ድልን ዝበለ ማእኸላይ ቁማኑም بعدما ውጥጥና ወለመስኸደ ብዝበለጸና ተራይ ኸደም ጠዋይ ግን ይሽዓንቀጽ ክብልታ ዘይ ኮይኑ ግረምዩ መልክዑን خمو ትምርቱን ንፍዑ ዝጎሎ ዘብሉ ቆላይ ኣብ ተሻይ ክፍሊ መስበጽሐ መስጓል ቀኛዝ ማች ዮሴፍ ኣብ ሓንቲ ክፍሊ በጽሖም ኣብ ሓንቲ ኮፍ መበሊውን ይምደው ነጽይ ቆኖ ተባሂሉ ተገበረ ይመስል ወድነ ስላስ ኮፍ መባልቲ ኤልሲ ኸኸውን ተከይ ግን ከመይላይ መስዓ ኮፍ ክብሊሉ ኣይተሰከፈን ናይ ትሕትነት ስምዒት ኣይተሰማዕን ኤልሲውን ሙስኡ ኮፍ መባላ ብዙሕ ኣይተጸየፈቶም ኣብ መንጎም ብዙሕ ኣፈላላይ ከም ዘይብሎም እዞም ክልተ ተጻራሪ መበቀል ዘለዎም ፍጥረታት ኣብ ሓንቲ ኮፍ መበሊት ኣብ ሓንቲ ማዕድ ትምህርቲ ምስታፎም ከም ፍሉይ ነገር ኣይወሰድዎን
ተጋራጫዊ ተጓናጺ ነገር ጎን ንጎን ምንባሩ ለካስ እንዳኔ ስለስተራ አይኮነን አበይ ትምርቲ ኣብ ካሊውን ከሙዩ በሐባር ነዊሕ ዋን ኮፊል ኻኻም ማር ተበገሰም እናተላመዱ ጣዋይምና ተፈለጡ ኸዱ ኤልሳቤጥ ናይ ተከ ድኽነት ክሳዕ ክንደየናይ ዝሓለፈው ምዃኑ ሪያ ተሓዝነሉ ነይራ ንሳ ዝተመረጸን ሕልፍን ትርፍን ናይ ትምህርት መሳርሒ ኣለዋ ንሱ ግን እዚ ዘይማለሉ ግዜ ይበዝሕ ነይሩ ንሳ ብዛዕባ ኽዳና ምግባ መጽሓፋ ወዘተ ሓሲባን ተጨኒቓን ኣይትፈልጥን ንሱ ግን ትምህርቱ ጥራይ እንተይኮነስ ናይ ከርፋሕ ናብራ ሓላፍነቱን ስለተሸከመ ቁጥሪና ተማረ ብዛዕባ ናይ እንቁላሊሕ መንገዱ ምሕሳብ ኣይተረፈን ኮታ በሐዋር ኮፊሎም ይመሃር ዳንበር ዝተፈላለዩ መበቀል ስለዘለዎም ናይ መሃር ዓላማኦም ይኹን አገባቦም ለንበይኒ ነይሩ እዚ ሁሉ እናሃለወ ተከነ ኤልሳቤጥ እዚ አሃብኒ ልዋ ይፈልጥን ካሊ ትረፍ እና ጻሐፈን ተሎ ቢሮ እንተተወደተውን ኤልሲ ብዙሕ ትርፊ ቢሮ ከም ዘሎ እናፈለጠ ሓንቲ ሻዕ ክጽሕፈላ ሃብኒ ልዋ ኣይፈልጥን መጽሐፍ አቋሪጹ ሱኽ ይብል ካሊ መዓልቲ ቢሮ እንተረክብ ይቀድሖም ለምበጥበጥ ብዘይምባል ይኹን ብኻሊ ምኽንያት ኤልሳቤጥ ንተከ ከም ሓደ ዓዊ ሰብያ ሪያ ተኽብሮ ንሱውን እተኽብሮ ምዃና እተሓዝነሉ ምዃና እናተረዳም ከም ትገለገለም ዝገብርዎ በአሽሙር ገይሩ ኣይጸርፋን ከም ንጽቲ ዘይትጓዳ ሰብርያ ንሳ ተሓዝነሉውን ስለ ዝኾነት ክትሕግዞ ትደሊ ነይራ ግን ንሱ እዚ አሃብኒ እዚ አግብረይ ልዋ ይፈልጥን ከመይ ጌራ ክትሕግዞ ከም ትኽእል ይጨንቃ ኸማኢሎም ንሽድሽተ ወርሒ ተምሃሩ እዚ ሁሉ እንትኸውን ኤልሳቤጥ ብዛዕባ ተከ ንሩት ብዙሕ ግዜ ተዋግዓ ነይራ ክልቲአን ኣሕዋት ናብ ናይ ንሕድሕደን ኣዕሪን ተጣበቓ ስለ ዝኾናም ኣብታ ናይ ሓንቲ ልቢ ዘሎ ነገር ናብታ ካልአይቲ ምስጋር ዘይተርፍ እዩ ኮይኑ ሩት እውን ብርሑቕ እንተሎ ንተከ ክተኽብሮ ክትሓልየሉ ትጅምር ከመይ ገረን ክሕግዝኦ ከም ዝኽእላ እንተሓስባም ሩት ሓደ ብልሓት ትሓስብ ደፍተር ስለ ዝውሕዱ ናይ ብዙሕ ዓይነት ትምህርቲ ጽሑፍ ኣብ ሓደ ደፍተር እናጸፍጸፈ የባላሽዎ ነይሩ ሳን ደፍተር ዘይጸሓፉ ዝተርፍ ብዙሕ ነይሩ ናይ ኩሉ ትምህርቲ ዝኸውን ጽቡቕ ደፋትር ክንህቦ ኣለና ብዝብል ኤልሳቤጥ ኩሉ ደፋትረይ ጠፊኒዩ ኩሉ ኸቐድሖ ደሊላ ኢላ ንተከ ክትነግሮም ምስኡ ኣተሓሒዛ ዝቕዳሕ ስለ ዝበዝሐንስ ፍርቁ በዓለይ ኸቐድሖ ፍርቁ ሓጊዘኒ ኢላ ኸትልምኖም ኩሉ ምስ ተቐድሐ እቲ ጠፊኡ ዝነበረ ደፍተር ይረኸበየ ኢላ ነቲ ሓደ ቅዳሕ ምስ ጽቡቕ ንዓመት ዝሰርሕ ደፋትሩ ንኡ ክትድግፈሉ ዝብል መደብ ኣውፅኣ